ሩፍታ ቲቪ። ሩፍታ። ንሱ እዩ ዘይፈልጠኒ እምበር፣ ኣነ እኮ ቀጻሊ እየ ዝርእዮ። ዋእ፣ ስዲ። እንታይ ትዛረቢ ኣለኺ? ዋ፣ ዋ፣ ዋ። ተጋግያ ኣላ ስቕ ኢለ ኣብ ስእሊ ናይ ሞባይለይ ወይ ድማ ኩሉ ግዜ ክዕለካ ስለ ትርእየካ እዩ። እያ። ይርድኣኪ ኣሎ ድዩ ከም ተቃልልኒ ዘለኺ? ገና ክንቲት ክቕይረካ እየ። ናይ መወዳእታ ግን ቋሕማም ኢኺ። ከም ሰብ ዘይቆጸርኳስ ከተቕርበለይ ክስከፍ። ማርታ፣ እቲ እተነጸለ ዕሸል እኮ ንዓይ እውን ውሉደይ እዩ። ብዝኾነ ሃኒባል ዓርከይ፣ እቲ ሓደ እዋን ኣጻርያ እዛ ጉዳይ እሞ እታ ምስጢር ከዕልለካ እያ ዝበልኩኻ፣ ንዕኡ ክንሕግዞ ስለ ዝደለና ምሻሉ ጽቡቕ ስለ ዘየለ ክግምግሞ ኢለ እምበር ካልእ ኣይኮነን። ኣታ ኣብሽር፣ ኣብሽር፣ ዋእ፣ ኣታ ንስኻ ንቅዱስ ሓሳብ እንድሕር ተበጊስካ፣ ኣብ ጎንኻ ኣለኹ ዝዓርከይ። እወ። ዋእ፣ እንታይ ኢኻ ትብል ዘለኻ? ከምኡ ግበር። ሳሪ ድያ? ኖ፣ ተጋጊኻ ኣለኺ። ናይ ሳራ ኣይኮነትን። ናይ ማርታ እያ። እዚኣ ቁጽሪ ናይ ሳሪ ኣይኮነትን ድያ? ኣንታ ሓፍተይ ኣይትሰምዕን ዲኺ? እዛ ናምበር ናተይ እያ። ንስኺ ተጋጊኺ ከይትህሉ ግን ቸክ ግበርያ። ሳምሪ ከኣ ሃለውለው ክትብሊ። እንታይ እስከ? ክሳብ ሕጂ ኩሉ ነገራት ዝዕዘብኪ ዘለኹ፣ ኣይ ከም ቀደምክን ኤዱ። ተመለሲ ደኣ ኣብቲ ንቡር ባህርያትኪ።